ሰዓት 9 ኮይኑ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 3 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤደን ገብረስላሴ እየ። ንምክትታልኩም ብኽብሪ እናዓደምኩ ፈለማ ቀንዲ ርእስቲ ዜና። ሎሚ ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 42 ተፋንዮም። ቤት ትምህርቲ ስነ ኪነት ኣስመራ ሎሚ ኣብ ዘካየደቶ ስነ ስርዓት 367 ተምሃሮ ብትሽዓተ ዓውድታት ኣመሪቓ። ኣብ ገረሚ ንኡስ ዞባ ሰረጀቓ ካብ ኣገልግሎት ወጻኢ ኮይኑ ዝጸንሐ ናይ ሓመድ ጽርግያ ተጸጊኑ። ፈረንሳ ወንዚፋቶ ንዝጸንሐት ምስ ማሊ እተካይዶ ወተሃደራዊ ስርሒታት ክትጅምሮ ተሰማሚዓ። ኣሜሪካ ኣብ ዕልዋ ኢድ ከም ዝነበሮም ኣብ ልዕሊ ዝገለጸቶም 22 ሰብ መዚ ሚያንማር እገዳ ኣጽኒዓ። ኣብ ጃፓን ብሓደጋ ምህማም መሬት ሰብኣውን ንዋታውን ክሳራታት ወሪዱ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ 3 ሓምለ ኣብ መወሸቢ ማእከላት ዞባታት ማእከል ዓንሰባን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 17 ኣብ ኣስመራ ዞባ ማእከል፣ ሓሙሽተ ኣብ ከረን ዞባ ዓንሰባ፣ ሓደ ድማ ኣብ ኣዲባራ ዞባ ጋሽ ባርካ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 31 ኣብ ዞባ ደቡብ፣ 11 ድማ ኣብ ዞባ ማእከል ብጠቕላላ 42 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6074 በጺሑ ኣሎ። 5676 ካብዚኦም ሓውዮም ዝተፋነዉ፣ 25 ብሞት ዝተፈለዩ፣ 373 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 3 ሓምለ 2021። ቤት ትምህርቲ ስነ ኪነት ኣስመራ ሎሚ ኣብ ዘካየደቶ ስነ ስርዓት 367 ተምሃሮ ኣመሪቓ። ጋዜጠኛ እልልታ ሃብተማርያም ንዘዳለወቶ ዜናዊ ጸብጻብ ሚካኤል ሓድጉ። ቤት ትምህርቲ ስነ ኪነት ኣስመራ ሎሚ ንመበል 60 ግዜ ኣብ ዘካየደቶ ስነ ስርዓት ንክልተ ዓመት ብትሽዓተ ዓውድታት ዘምሃረቶም 98 ደቂ ኣንስትዮ ዝርከብኦም 367 ተምሃሮ ብሰርቲፊኬት ኣመሪቓ። ተመረቕቲ ብዓውድታት ኣውቶ መካኒክስ፣ ሓፈሻዊ ህንጻ፣ ንድፊ፣ ኤሌክትሪክሲቲ፣ ኤሌክትሮኒክስ፣ ሓፈሻዊ ስርሓት ሓጺን፣ ጽርበት ሓጺን፣ ቅየሳን ጽርበት ዕንጸይትን እዮም ትምህርቶም ዛዚሞም። ኣብቲ ንቕጥዕታት ምክልኻል ለበዳ ኮሮና ቫይረስ ኣብ ግምት ዘእተወ ናይ መመረቕታ ስነ ስርዓት፣ ግዝያዊ ዳይሬክተር እታ ቤት ትምህርቲ መምህር ግርማይ ባህለቢ ኣብ ዘስምዖ ቃል፣ መስርሕ ምምሃርን ምስትምሃርን ብሰንኪ ለበዳ ኮቪድ-19 ብዙሕ ብድሆታት እኳ እንተነበሮ፣ ሳላ ትግሃትን ጥንቃቐን መምሃራንን ተምሃሮን እቲ ብድሆታት ብዓወት ከም ተሰገረ ብምጥቃስ፣ ንተምሃሮን ወለድን ዮሃና ኢሉ። መንግስቲ ንኣብያተ ትምህርቲ ስነ ኪነት ዘመናዊ መሳርሒታት ብምዕጣቕ ብሉጻት ሰብ ሞያ ንምፍራይ ኣብ ቤት ትምህርትና ጀሚርዎ ዘሎ ኩሉ ዓይነት ስራሓት ብምዕዛብ ጥራይ ክሳብ ክንደይ ከቢድ ባጀት ከም ዝሓትት ንምግማቱ ዘጸግም ኣይኮነን። ደረጃ ብቕዓት ትምህርቲ ሓደ ሃገር ብቑዕ ኣካዳሚያውን ሞያውን ክእለትን ፍልጠትን ዝዓጠቐ፣ ንኽብርታት ሕብረተሰባት ዝሕሉ፣ ህዝባዊ ሓላፍነቱ ዝዋጻእ ብቑዕ ወለዶ ኣብ ምህናጽ ወሳኒ ግደ ኣለዎ። ኣብ ቤት ትምህርቲ ስነ ኪነት ኣስመራ ነዚ ዕላማ እዚ ንምብጻሕ ምሉእ ኣባል ቤት ትምህርቲ፣ ወለዲ፣ መሻርኽቲ ትካላት ወትሩ ኣብ ስራሕ ኣለዉ። ኣብ ሚኒስትሪ ትምህርቲ ሓላፊ ጨንፈር ምቁጽጻርን ምርግጋጽን ብቕዓት ስልጠና ኣቶ መዓሾ ገብረትንሳኤ ብወገኑ፣ ተመረቕቲ ቀሲሞሞ ዘለዉ ፍልጠት መበገሲ ምዃኑ ተገንዚቦም፣ ሞያዊ ፍልጠቶም ብምዕባይ፣ ኣብ ዝተመደብሉ ስራሕ ብዘይተጉላባነት እጃሞም ከበርክቱ ትጽቢት ህዝብን መንግስትን ምዃኑ ኣስሚሩሉ። ወኪል ተምሃሮ ብጊዲኣ፣ ስግኣት ለበዳ ኮሮና ቫይረስ ንዝፈጠሮ ጸቕጢ በዲሆም ኣብ ምምራቕ ንዘብጽሕዎም መምሃራንን ኣለይትን ብምምጓስ፣ ዕለተ ምምራቕ እተሰክሞም ረዚን ሓላፍነት ብምሉእ ዓቕሞም ንምትግባር ቃል ኣትዮም። ኤሪና ዝተወከሰቶም ተመረቕቲ ድማ፣ መመረቕታ መወዳእታ ሓደ ምዕራፍን መጀመርታ ካልእ ምዕራፍን ምዃኑ ብምግንዛብ፣ ዝያዳ ፍልጠት ደሊቦም ካብኦም ዝሕተት ከማልኡ ድሉዋት ምዃኖም ኣረጋጊጾም። ኣብ ንኡስ ዞባ ባረንቱ መስርሕ ምምሃርን ምስትምሃርን ብምሕያል ተወዳዳርነት ተምሃሮ ክብ ንምባል መላእ ሕብረተሰብ ዘሳተፈ ዝተዋሃደ ጻዕሪ ክካየድ ብ1 ሓምለ ኣብ ዝተኻየደ ኣኼባ መተሓሳሰቢ ቀሪቡ። ኣብቲ ርእሰ መምህራን፣ ኣባላት ምምሕዳርን መሻርክቲ ኣካላትን ዝተሳተፍዎ ገምጋም ጸብጻባት ዝተተግበረ መደባትን ዘጋጠሙ ብድሆታትን ቀሪቡ ክዝተየሉ እንከሎ፣ ሕጽረት መሳለጥያታት ትምህርቲ ንምፍታሕ ንኮም ማእከል ዝገበረ ንጥፈታት ክትግበር ከም ዝግባእ ተገሊጹ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ባረንቱ መምህር ዳዊት ካላላ ኣብ ዘቕረቦ ጸብጻብ፣ ኣብቲ ንኡስ ዞባ ካብ መውዓሊ ህጻናት ክሳብ ካልኣይ ደረጃ ዘምህራ 38 ኣብያተ ትምህርቲ ከምኡ እውን 11 ነቑጣታት ትምህርቲ ንዓበይትን ኣርባዕተ ነቑጣታት መደብ ዓርዮትን ከም ዘለዋ ብምጥቃስ፣ ምስ ናይ ዝሓለፈ ዓመታት ብምንጽጻር ብቕዓት ተምሃሮ ክብ ንምባል ገና ዕቱብ ጻዕሪ ከም ዘድሊ ሓቢሩ። ኣብ መወዳእታ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ኣብ ዝሃቦ ቃል፣ ብደረጃ ዞባ ዕድላት ትምህርቲ ዘይረኸቡ ዘለዉ ተምሃሮ ናብ መኣዲ ትምህርቲ ንምቕራብ ክስራሕ፣ መምህራን ድማ ኣተኩሮኦም ኣብ ምርግጋጽ ብቕዓት ክገብሩ ኣተሓሳሲቡ። ኣብ ገረሚ ካብ ኣገልግሎት ወጻኢ ብምዃን ኣብ ዕለታዊ መነባብሮ ነበርቲ ኣሉታዊ ጽልዋ ፈጢሩ ዝጸንሐ ናይ ሓመድ ጽርግያ ብተበግሶ ኮምን ደገፍ መንግስትን ተጸጊኑ። ወኪል ኤሪና ናዝሬት በይን ንዘዳለወቶ ዜናዊ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣብ ምምሕዳር ከባቢ ገረሚ ንኡስ ዞባ ሰረጀቓ ካብ ኣገልግሎት ወጻኢ ኮይኑ ዝጸንሐ ካብ ቀንዲ መስመር ኣስመራ ከረን ናብ ዓዲ ዝኣቱ 4 ኪሎ ሜተር ናይ ሓመድ ጽርግያ ብኣድማዒ ኮማዊ ተሳትፎ ተጸጊኑ። እቲ ኣብ ዕለታዊ መነባብሮኦም ኣሉታዊ ጽልዋ ፈጢሩ ዝጸንሐ ናይ ሓመድ ጽርግያ ጉልበታውን ገንዘባውን ዓቕምታቶም ኣወሃሂዶም ብዝወሰድዎ ተበግሶ ከም እተጸገነ ኣመሓዳሪ እቲ ምምሕዳር ከባቢ ኣቶ ጴጥሮስ ዓንደማርያም ንኤሪና ሓቢሩ። እቲ መስመር ካብቲ ዝነበሮ ከም ዝገፍሐን ውሑድ ዝሓልፈሉ መስመራት ከም እተመሓየሸን ዝገለጸ ኣቶ ጴጥሮስ፣ ንምምላስ ተሽከርከርቲ ምቹእ ኮይኑ ከም ዘሎ ኣነጺሩ። ብጉልበቱን ብገንዘቡን ተወሃሂዱ ከምዚ ሰናይ ዘበለ ተግባራት ስራሕ ክሰርሕ ከሎ ኣዝዩ ዝምስገን እዩ። ብዝኾነ ኣብ ውሽጢ ዓዲ ዘሎ ኩሉ ዓዲ ይሰርሕ ኣሎ፣ ዋላ ኣብ ከተማ ዘለዉ ኣሕዋትና ሕጉዝና ኣሎ ማለት እዩ። ጽርግያ እዚ ሲ ሓደ መስመር እዩ ማለት በዓል ዓዲ ሸኻ፣ በዓል ዓዲ ሸኻስ መስመር ምሳና እዩ። ንዓዲ ሸኻ ጌርካ ከዓ ናብ ዝኽጥወ ንሰረጃኡ መስመር እዩ ማለት እዩ። ስለዚ ንሕና እውን ብዝኾነ መገዲ እንድሕር ጽርግያ ተዓርየልና፣ መንግስቲ ከምኡ ኣውቶቡሳት ጠሊቡ ክበና በዚ ለበዋ ይርዳእኒ ማለት እዩ። ተቐማጦ ገረሚ ንዝወሰድዎ ተበግሶ ዘሞገሰ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ኩባንያ መጓዓዝያ ሓራት ኣብቲ መስመር ኣገልግሎት እትህብ ኣውቶቡስ ክምድብ ኣዘኻኺሩ። ኣዝዮም ክሽገሩ እዮም ጸኒሖም። ሕጂ ቀጻሊ ንዑ እናጸገንካ ክትኸይድ ስለ ዘይተኻእለ፣ ሕጂ እዛ ጽርግያ እዚኣ ግን በጋባብ ተሓቲቱ፣ ክፍሊ ትሕተ ቅርጺ ዞባ ማእከል እውን መጽናዕቲ ኣካይዶምሎም። ብመሰረት መጽናዕቲ ድማ እዛ ጽርግያ እዚኣ ሕጂ ብዝሓሸ ጉልበቶም እንዳወፈዩ፣ ገና እቲ መስርሕ ዓቢ ነገር እዩ ክስራሕ ተኾይኑ፣ ግን በቲ ሕጂ ዝኸይድ ዘሎ ጋር፣ እቲ ውሑድ እቲ ዘሎ ሽግራት ንምቅላል፣ ከምዛ ትርእይዋ ዘለኹም፣ እቲ ተበግሶ ናይ ህዝቢ ይኸዱ ኣሎ ማለት እዩ። ስለዚ ሕጂ እቶም ካልኦት ዓድታት ከምዚ ዓይነት ተበግሶ ክገብሩ፣ ምኽንያቱ ንመንግስቲ ጥራሕ፣ ማለት መንግስቲ ዓበይቲ ጽርግያታት ይሰርሓልና። እቲ ዓበይቲ ትሕተ ቅርጺ ናይ ጽርግያ ሰሪሕልና ስለ ዘሎ፣ ካብቲ ጽርግያ ናብ ዓድኻ ንምእታው ግን ናይ ናህና ስራሕ፣ ናይ ንኡስ ዞባን ናይቲ ዓድታትን እዩ። ምብልሻው ናይቲ መስመር ንማሕበረ ቁጠባዊ ንጥፈታቶም ኣዝዩ ሃስይዎ ምጽንሑ ዝጠቐሱ ነበርቲ ገረሚ ብወገኖም፣ ቀጻልነቱ ንምውሓስ ኣብ ዘሰላስልዎ ዕማም ደገፍ ዝምልከቶም ኣካላት ከይፍለዮም ተላብዮም። ገረሚ ካብ ኣስመራ 15 ኪሎ ሜትር ርሒቓ ትርከብ። ነበርቲ ንኡስ ዞባ ናቕፋ ብዝተገብረሎም ጥዕናዊ ጎስጓሳት ጽሬት ከባቢኦም ንምውሓስ ዝምስገን ንጥፈታት የሰላስሉ ከም ዘለዉ ተሓቢሩ። ኣብቲ ንኡስ ዞባ ጽሬት ከባቢ ብምውሓስ ተመሓላለፍቲ ሕማማት ንምግታእ ብሚኒስትሪ ጥዕና ቀጻሊ ጎስጓሳትን ኣስተምህሮታትን ከም ዝካየድ ዝሓበሩ ነበርቲ፣ ነዚ ተግባራዊ ንምግባር ይሰርሑ ከም ዘለዉ ገሊጾም። ሓላፊ ኣሃዱ ማሕበራዊ ኣገልግሎት ኣብቲ ንኡስ ዞባ ኣቶ ተስፋይ ኢዮብ ድማ፣ ፋሕ ኢለን ዝነበራ ቁሸታት ብምጥርናፈን ማሕበራዊ ኣገልግሎታት ከከም ቀዳምነቱ ክዋደድ ምጽንሑ ብምግላጽ፣ ተጠቃምነት ዓይኒ ምድሪ እውን ብዕቱብ ተታሒዙ ይስርሓሉ ከም ዘሎ ኣገንዚቡ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ ፈረንሳ ነቲ ወንዚፋቶ ዝጸንሐት ኣንጻር ሽበራዊ ዝዕቀን ምስ ማሊ እተካይዶ ወተሃደራዊ ስርሒታት ዳግማይ ከም እትጅምሮ ትማሊ 2 ሓምለ ኣፍሊጣ። መንግስቲ ፈረንሳ ኣብ ማሊ ኣብ ውሽጢ ሓደ ዓመት ክልተ ግዜ ዕልዋ መንግስቲ ድሕሪ ምክያዱ ነቲ ወተሃደራዊ ስርሒታት ከም ዘወንዘፎ ኣብ ዝሓለፈ ወርሒ ሰነ ምሕባሩ ይዝከር። ይኹን እምበር፣ እቲ መንግስቲ ምስ መራሕቲ መሰጋገሪ መንግስቲ ማሊ ድሕሪ ዘካየዶ ዝርርብ፣ እቲ ወተሃደራዊ ንጥፈታት ከም ቀደሙ ክቕጽል ከም እተረዳድኡ እዩ ሓቢሩ ዘሎ። ፈረንሳ ኣንጻር ሽበራ ከም ዝቃለስ ዝገለጸቶ ልዕሊ 5,000 ሰራዊት ናብታ ምዕራብ ኣፍሪቃዊት ሃገር ልኢኻ ከም ዘላ ይፍለጥ። እንተኾነ ግን፣ እቲ ካብ 2012 ኣብታ ሃገር ተዋፊሩ ዘሎ ግዳማዊ ሓይሊ ኣብ ምስፋን ጸጥታ ማሊ ዝጥቀስ ኣበርክቶ ከም ዘይገብር ምስ ኩነታት እቲ ዞባ ቅርበት ዘለዎም ወገናት ይገልጹ። ፈረንሳ ኣብቲ ዝካየድ ዘሎ ወተሃደራዊ ስርሒታት ሓያሎ ካብ ኣባላት ሰራዊታ ከም እተቐትልዋ ይፍለጥ። ኣሜሪካ ኣብ ዝሓለፈ ወርሒ ለካቲት ኣብ ሚያንማር ኣብ ዝተኻየደ ዕልዋ መንግስቲ ኢድ ከም ዝነበሮም ኣብ ልዕሊ ዝገለጸቶም 22 ሰብ መዚ እታ ሃገር ሓድሽ እገዳ ኣጽኒዓ። ኣርባዕተ ካብቶም ተኣጊዶም ዘለዉ ሚኒስተራት መንግስቲ ሚያንማር ምዃኖም ዝሓበረ ሚኒስትሪ ጉዳያት ወጻኢ ኣሜሪካ፣ እቲ ስጉምቲ ንሕሳባቶም ዘደስክልን ምስ ኣሜሪካውያን ንግዳዊ ንጥፈታቶም ከየካይዱ ዝዓግትን ምዃኑ ኣረዲኡ። ኣሜሪካ ኣቐዲማ እውን ኣብ ልዕሊ ዝተወሰኑ ሰብ መዝን ውልቀ ሰባትን ሚያንማር ተመሳሳሊ ስጉምቲ ከም ዝወሰደት ዝፍለጥ ኮይኑ፣ ዕላምኡ መሪሕነት ሚያንማር ናብ ንቡር ንምምላስ ምዃኑ እያ ትሕብር። ይኹን እምበር፣ እዚ ኣብ ውሽጣዊ ጉዳያት ሚያንማር ዝግበር ዘሎ ግዳማዊ ምትእትታው ነቲ ኩነታት መሊሱ ዝሓላልኽ ከም ዝኾነ ናይ ቀረባ ተዓዘብቲ ይጠቕሱ። ድሕሪ እቲ ኣብ ወርሒ ለካቲት 2021 ዝተኻየደ ዕልዋ ብዝሰዓበ ዕግርግር፣ ኣብ ሚያንማር ህይወት ልዕሊ 880 ሰባት ከም ዝጠፍአን እታ ሃገር ኣብ ዓሚቕ ጸጥታዊ ቅልውላው ተሸሚማ ከም ዘላን ጸብጻባት ይሕብሩ። ኣብ ጃፓን ብዝተኸስተ ብርቱዕ ዝናብ ዘስዓቦ ምህማም መሬት ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ኣቃሊሐን። ብሰንኪ እቲ ባህርያዊ ሓደጋ ብውሕዱ 20 ሰባት ደሃዮም ክጠፍእ እንከሎ፣ ኣብ መሰረታዊ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ተሓቢሩ። ቀዳማይ ሚኒስትር ጃፓን ዮሺሂደ ሱጋ ግዳያት ንምርዳእ ዝካየድ ስርሒታት ክሕየል ኣዚዙ ኣሎ። እዚ ከምዚ ኢሉ እንከሎ፣ ደሃዮም ጠፊኡ ንዘሎ ግዳያት ንምድሓን ኣብ ዝካየድ ዘሎ ስርሒት ሬሳታት ክልተ ሰባት ከም ዝተረኽበ ይግለጽ ኣሎ። ኣብ ጃፓን ብሰንኪ ባህርያዊ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ክወርድ ምጽንሑ ዝጠቐሱ ጸብጻባት፣ ኣብ 2018 ኣብ ምዕራባዊ ሸነኽ እታ ሃገር ብዝተኸስተ ዕልቕልቕን ምህማም መሬትን ልዕሊ 200 ሰባት ከም ዝሞቱ የረድኡ። ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ሎሚ 3 ሓምለ ኣብ መጽናዕቲ ኣከባቢ ዝነጥፋ ሓሙሽተ ሳተላይታት ናብ ጠፈር ወንጪፋ። እዘን ኣብ ሓንቲ መንኮርኮር ዝተወንጨፋ ሳተላይታት፣ ንባህርያዊ ጸጋታት መሬት፣ ብከላ ኣከባብን ምግታእ ተፈጥሮኣዊ ሓደጋታትን ዝምልከት መጽናዕቲ ከካይዳ ምዃነን ሰብ መዚ ማእከል ምርምር ጠፈር ቻይና ሓቢሮም። ቻይና ነዘን ናይ ሎሚ ደሚርካ ኣብ ተመሳሳሊ መጽናዕቲ ዝነጥፋ ብጠቕላላ 376 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይጠቕሱ። እታ ሃገር ኣብ 2022 ናይ ገዛእ ርእሳ መደበር ጠፈር ንምድኳን ጽዑቕ ንጥፈታት ተካይድ ከም ዘላ ይፍለጥ። ብሪጣንያን ጀርመንን ኩሉ መዳያዊ ዝምድናታተን ንምድንፋዕ ብሓፈሻ ለበዳ ኮቪድ-19 ኣስዒብዎ ብዘሎ ምጉንዳብ መገሻታት ዜጋታት ካብን ናብን ድማ ብፍላይ ፍታሕ ንምንዳይ ብሓባር ክሰርሓ ተሰማሚዐን። ቀዳማይ ሚኒስተር ቦሪስ ጆንሰን መራሒት መንግስቲ ጀርመን ኣንገላ መርከልን ትማሊ 2 ሓምለ ኣብ ብሪጣንያ ኣብ ዘካየድዎ ርክብ እየን ክልቲአን ሃገራት ኣብዚ ስምምዕ እዚ በጺሐን። መንግስቲ ብሪጣንያ ምሉእ ክታበት ኮቪድ-19 ንዝተኸትቡ ካብን ናብን ሃገሩ ክጓዓዙ ከፍቅድ ምድላዋት ይገብር ከም ዘሎ እኳ ይግለጽ እንተሎ፣ ጀርመን እትርከበን ሃገራት ኤውሮጳ ግን ካብ ብሪጣንያ ዝመጽእ ገያሻይ ግድነታዊ ንመዓልታት ክውሸብ ዘገድድ ሕጊ ከም ዘተኣታተዋ እዩ ዝግለጽ። ብሪጣንያ ኣብ ዘካየደቶ ዕዉት ተባሂሉ ዝተገልጸ ወፍሪ ክታበት፣ እቲ ብብዝሒ ኣብ ኣገልግሎት ዝወዓለ ብኩባንያ ኣስትራዘኒካ ዝፈረየ ክታበት ጸረ ጸረ ኮቪድ-19 ብኤውሮጳዊ ሕብረት ተቐባልነት ከም ዘይረኸበ እዩ ዝሕበር። በዚ ድማ እቲ ሕብረትን ብሪጣንያን ኣብ ምትህልላኽ ኣትዮም ከም ዘለዉ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። መንግስቲ ፖርቱጋል ብልዑል ናህሪ ንዝወሰኸ ለበዳ ኮቪድ-19 ንምቁጽጻር ኣብ ከተማ ሊዝበንን ካልኦት ሓያሎ ከተማታትን ሰዓት እቶ እቶ ከም ዝኣወጀ ተቓሊሑ። እቲ ካብ ሰዓት 11 ምሸት ክሳብ ሰዓት 5 ወጋሕታ ዝጸንዕ ኣዋጅ ሰዓት እቶ እቶ ካብ ትማሊ 2 ሓምለ ግብራዊ ከም ዝኾነ እዩ ተገሊጹ። ብተወሳኺ ኣብያተ መግብን መስተን ዝርከበአን ወሃብቲ ኣገልግሎት ትካላት ኣብዚ ቀዳመ ሰንበት ካብ ሰዓት 3 ድሕሪ ቀትሪ ክዕጾ ትእዛዝ ተመሓላሊፉ ኣሎ። መብዛሕትኡ ዝምዝገብ ዘሎ ሓድሽ መልከፍቲ ኣብ ክታበት ዘይወሰዱ መንእሰያት ምዃኑ ዝጠቐሰ መንግስቲ ፖርቱጋል፣ ካብን ናብን ከተማታት ዝግበር ምንቅስቓስ ከም ዝተኸትቡ ወይ ድማ ካብቲ ቫይረስ ናጻ ምዃኖም ዘረጋግጽ ሰነድ ንዝሓዙ ጥራይ ከም ዝፍቀድ ኣነጺሩ። ኣብዛ ኤውሮጳዊት ሃገር ብዝለዓለ መጠን ኣብ ትሕቲ ቁጽጽር ከም ዝወዓለ ክግለጽ ዝጸንሐ ሓድሽ መልከፍቲ ኣብ ዝሓለፈ 24 ሰዓታት ናብ ልዕሊ 2400 ከም ዝዓረገ እዮም ጸብጻባት ዝጠቕሱ። ኣብ ፖርቱጋል ጠቕላላ ቁጽሪ ዝተለኽፉ ልዕሊ 884,000፣ ናይ ዝሞቱ ድማ ልዕሊ 17,000 በጺሑ ኣሎ። እዚ ንሂሩ ዘሎ መጠን መልከፍቲ ለበዳ ጅር ደልታ ዘስዓቦ ምዃኑ እዮም ሰብ መዚ ጥዕና ፖርቱጋል ዝገልጹ። ልዕሊ 200 ትካላት ንግዲ ኣሜሪካ መባድልቲ ንምሕታት ናይ ሳይበራዊ መጥቃዕቲ ከም እተፈጸመ ማዕከናት ዜና ንሰብ መዚ ጸጥታ ኣሜሪካ ብምጥቃስ ትማሊ 2 ሓምለ ኣቃሊሐን። እቶም ቀርሰንቲ ፈለማ ኣብ መርበባት ኣገልግሎት ቴክኖሎጂ ማሕበራዊ መራኸቢታት ብኢንተርነት ዝግበር ኣገልግሎትን ዝቕርብ ብሕታዊ ትካል ካስያ ሰርሲሮም ከም ዝኣተዉ ዝሓበሩ ጸብጻባት፣ ብድሕሪኡ ካብቲ ትካል ኣገልግሎት ንዝረኸባ ሓያሎ ብሕታውያን ኩባንያታትን ንግዳውያን ትካላትን ከም ዝቐርሰኑ ሰብ መዚ ጸጥታ ሓቢሮም። ቀዳማይ ጥርጡር ብመንግስቲ ሩስያ ከም ዝምወል ዝገለጽዎ ጉጅለ ክኢላታት ምቕርሳን ኮምፒውተራት ምዃኑ እዮም ሰብ መዚ ሳይበራዊ ጸጥታ ኣሜሪካ ዝገልጹ ዘለዉ። በቲ መጥቃዕቲ ክንደይ ኩባንያታትን ንግዳውያን ትካላትን ከም እተጠቕዓ ዘነጽር ወግዓዊ ሓበሬታ እኳ እንተዘየለ፣ ኩባንያ ካስያ ግን ኣብ 10 ሃገራት ልዕሊ 10,000 ዓማዊል ትካላት ከም ዘለዎ እዩ ዝሕበር። እዚ መጥቃዕቲ እዚ ኣብ መስርሕ ሃገራዊ ቀረብ ንብረትን ፍርያትን ከቢድ ምትዕንቓፍ ከስዕብ ከም ዝኽእል እዮም ክኢላታት እቲ ዓውዲ ዝሕብሩ። ኣብ ዝሓለፈ ወርሒ ኣብ ልዕሊ ሓደ ካብ ቀንዲ ትካላት ቀረብ ስጋን ውጽኢቱን ዝኾነ ትካል ብዝተገብረ ተመሳሳሊ መጥቃዕቲ ቀረብ ብዓለም ደረጃ ብኣሉታ ተጸልዩ ምንባሩ ይዝከር። ብመጥቃዕቲ ሳይበር ንሓድሕደን ዝወቓቐሳ ሓያላን ሃገራት ረብሓታተን ንምውሓስ ነቲ ጉዳይ ብዕቱብ ከም ዝነጥፋሉ እዮም ክኢላታት ናይቲ ዓውዲ ዝገልጹ። መጥቃዕቲ ሳይበር ዝዓበየ ጸጥታዊ ስግኣት ዓለምና ኮይኑ ኣሎ። ኣብ ምዕራባዊ ካናዳ ሰብኣዊ ክሳራታት ዘስዓቦ ብርቱዕ ጸፍዒ ሙቐት ተኸሲቱ ኣብ ዘለወሉ እዋን፣ ካብ ናይ ዝሓለፈ ዓመት ብ10 ሚእታዊት ዝዛየደ ሓደጋታት በርቂ ከም ዝተመዝገበ ተገሊጹ። ዓሚ ኣብ ተመሳሳሊ እዋን ብገምጋም 8300 ሓደጋታት በርቂ ተኸሲቱ ምንባሩ ዝጠቐሱ ጸብጻባት፣ ኣብዚ ሳልስቲ እዚ ጥራይ ግን ልዕሊ 710,000 ሓደጋታት በርቂ ከም እተመዝገበ እዮም ዝሕብሩ። በዚ ድማ ኣብቲ ልዕሊ 719 ሰባት ዝቐዘፈ ብርቱዕ ሙቐት ዝተመዝገበ ክፋል ካናዳ፣ ተወሳኺ ሓደጋታት ባርዕ መሮር ከይክሰት ስግኣት ተፈጢሩ ኣሎ። ኣብታ ብሕማቕ ኩነታት ኣየር ብኸቢድ ብኣሉታ ተጸልያ ዘላ ኣውራጃ ብሪቲሽ ኮሎምቢያ፣ ጠንቁ ብዘይተነጸረ ልዕሊ 136 ሓደጋታት ባርዕ መሮር ልዕሊ 100,000 ሄክታር ተሃሚኹ ኣሎ። ብሰንኪ እቲ ሓደጋ ካብ ከተማ ቫንኩቨር 250 ኪሎ ሜተር ንሸነኽ ሰሜናዊ ምዕራብ ርሒቓ እትርከብ ሓውሲ ከተማ ላይቶን ሙሉእ ብሙሉእ ከም ዝዓነወት ክግለጽ እንከሎ፣ ኣብ ልዕሊ ኣከባቢ እውን ከቢድ ጉድኣት ከም ዝወረደ ተፈሊጡ። ነዚ ሰዓት ዝተዳለወ ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ሎሚ ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 42 ተፋንዮም። ቤት ትምህርቲ ስነ ኪነት ኣስመራ ሎሚ ኣብ ዘካየደቶ ስነ ስርዓት 367 ተምሃሮ ብትሽዓተ ዓውድታት ኣመሪቓ። ኣብ ገረሚ ንኡስ ዞባ ሰረጀቓ ካብ ኣገልግሎት ወጻኢ ኮይኑ ዝጸንሐ ናይ ሓመድ ጽርግያ ተጸጊኑ። ፈረንሳ ወንዚፋቶ ንዝጸንሐት ምስ ማሊ ዘካየዶ ወተሃደራዊ ስርሒታት ክትጅምሮ ተሰማሚዓ። ኣሜሪካ ብዕልዋ ኢድ ከም ዝነበሮም ኣብ ልዕሊ ዝገለጸቶም 22 ሰብ መዚ ሚያንማር እገዳ ኣጽኒዓ። ኣብ ጃፓን ብሓደጋ ምህማም መሬት ሰብኣውን ንዋታውን ክሳራታት ወሪዱ። ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ምሸት።